እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንትን ህዝብን ፖሊስን። ሰላም ንኽሰፍን ሕጊ ንኽነግስ ኢድ ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ድሕሪ ዜና ትግርኛ ኣብ ድምፂ ሓፋሽን ሬድዮ ዛራን ዝድገም መደብ እዩ። ኣብ ርሑቕን ቀረባን ብምዃን መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራንን ሰማዕትና ከመይ ቀኒኹም? ድምፂ ፖሊስ ሎሚ እውን ወትሩ ይምህሩን ይሕብሩን ዝበልናዮም ዝተፈላለዩ መደባት ሒዝና ቀሪብና ኣለና። ፈለማ ብዜና ፖሊስ ክንጅምር። ሰላምን ጥዕናን ንዓኹም ይኹን ዝኸበርኩም ዝኸበርክን ሰማዕቲ ድምፂ ፖሊስ ኤርትራ። ንሎሚ ዝተዳለወ ሰሙናዊ ዜና ፖሊስ ከንብበልኩም ኣብ መስመር ዘለኹ ኤርምያስ ኣስፋየ። ሰናይ ምክትታል። 16.5 ግራም ብሩር ናብ መደበር ፖሊስ ተረኪቡ። ኣብ ምትላል ተዋፊራ ዝጸንሐት ጥርጥርቲ ተቐይዳ። ናጽላ ደርብያ ተሰዊራ ዝጸንሐት ጥርጥርቲ ኣብ ትሕቲ ቀይዲ ኣትያ። ኣብ ልዕሊ ሓንቲ ሰበይቲ ከቢድ ኣካላዊ ማህሰይቲ ዘውረደ ጥርጡር ተቐይዱ። ፖሊስ ኣርጀንቲና ኣርማታትን ጭርሖታትን ስርዓት ናዚ ክዝርግሕ ዝጸንሐ ትካል መሸጣ መጽሓፍ ተዓሺጉ። ኣብ ደቡባዊ ምብራቕ ኤስያ ኣብ ምስጋር ዕፀ ፋርስ ዝነጥፍ ስውር ገበናዊ መርበብ ከም ዘሎ ፖሊስ ኢንዶኔዥያ ኣፍሊጡ። ፖሊስ ኬንያ ኣብታ ሃገር ኣብ ዘይሕጋዊ ንጥፈታት ተዋፊሮም ዝበሎም ኣርባዕተ ወጻእተኛታት ቀይዱ። እዚ ድምፂ ፖሊስ ኤርትራ እዩ። ዝርዝራት ዜና። መድሃኔ ሃይለ ሚካኤል ዝተባህለ ወዲ 12 ዓመት ቆልዓ ብ11 መስከረም 2023 16.5 ግራም ብሩር ድሕሪ ምርካቡ ናብ ራብዓይ መደበር ፖሊስ ዞባ ማእከል ከም ዘረከቦ ካብቲ መደበር ፖሊስ ዝረኸብናዮ ሓበሬታ ኣረዲኡ። ብመሰረት እቲ ሓበሬታ እዚ ነባሪ ዓዲ ጓዕዳድ ምዃኑ ዝተገልጸ ገባር ሰናይ ቆልዓ ኣብዚ ዝተገልጸ ዕለት ከባቢ ሰዓት 4 ድሕሪ ቀትሪ ኣብ ኣስመራ ከባቢ ዕዳጋ ሓሙስ ኣብ ዝርከብ መዋፈሪ ኣውቶቡስ እቲ ብሩር ወዲቑ ከም ዝጸንሖ ድሕሪ ምሕባር ናብ ራብዓይ መደበር ፖሊስ ከም ዘረከቦ ገሊጹ። ኣብ መወዳእታ ሓላፊ ምክልኻል ገበን ራብዓይ መደበር ፖሊስ ሮሞዳን ዑመር ወዲቑ ዝተረኽበ ገንዘብ ይኹን ንብረት ካልኦት ዜጋታት ናብ ወነንቱ ናይ ምምላስ ባህሊ ሓደ ካብ ዝሕብን ክብርታት ሕብረተሰብና ምዃኑ ብምጥቃስ ህዝቢ ነዚ ሰናይ ተግባር ክስዕቦ ተላብዩ። ንመድሃኔ ሃይለ ሚካኤል ድማ ስለቲ ሰናይ ግብሩ ምስጋንኡ ገሊጹሉ። ንዝተፈላለዩ ሰባት ከተታልል ከም ዝጸንሐት ዝተገልጸት 35 ዓመት ዝዕድሚያ ኣምና እድሪስ ተሰዊራ ድሕሪ ምጽናሕ ብምትሕብባር መደበር ፖሊስ ሓጋዝ ኣብ ትሕቲ ቀይዲ ከም ዝኣተወት ካብ ካልኣይ መደበር ፖሊስ ከረን ዝበጽሐና ሓበሬታ ገሊጹ። እዛ ነባሪት ንኡስ ዞባ ሓጋዝ ከም ዝኾነት ዝተገልጸት ጥርጥርቲ ካብ 2022 ክሳብ ነሓሰ 2023 ኣብ ዝነበረ ግዜያት ኣብ ከተማታት ኣስመራ፣ ከረን፣ ሓጋዝ፣ ሓመልማሎ፣ ኣቑርደት፣ ባሮንቱን ሞጎሎን እናተንቀሳቐሰት ሰባት ከተታልል ከም ዝጸንሐት ሓላፊ መርመራ ገበን ካልኣይ መደበር ፖሊስ ከረን ጌቱ ቦኽረጼን ንድምፂ ፖሊስ ኣብ ዝሃቦ ሓበሬታ ገሊጹ። ጥርጥርቲ ዝተፈላለዩ ሜላታት ምትላል ብምጥቃም ካብ ሓያሎ ሰባት 70,320 ናቕፋ ከም ዝወሰደትን ሰሚራ ኢብራሂም ዝተባህለት ግዳይ ብዘቕረበቶ ጥርዓን ብ30 ነሓሰ 2023 ክትሓዝ ከም ዝኸኣለትን ወሲኹ ዝሓበረ እቲ ሓላፊ መርመራ ገበን ኣብ ሚኒስትሪ ፍትሒ ከም እትሰርሕን ምስ ላዕለዎት ሓለፍቲ እቲ ሚኒስትርን ላዕለዎት ሰበ ስልጣን መንግስትን ከም ትራኸብን ንወጻኢ ከም ትገይሽን ብምግላጽ ንጉራሃት ሰባት ብሓሶት ኣታሊላ ኣብ መጻወድያ ተእትዎም ምንባራ ኣረዲኡ። ብመሰረት ሓበሬታ እቲ ሓላፊ መርመራ ገበን ጥርጥርቲ ኣምና ንንግዳዊ ንጥፈታት ዘገልግል ኮንቴይነርን ከም ሽኮርን ቡንን ዝኣመሰሉ ሃለኽትን ንጽጉማት ክትሕግዝ ከም እትኽእል ኣሚና ንመሳለጢ ብምባል ኣቐዲሙ ዝተጠቕሰ ኣሽሓት ገንዘብን ስልማትን ብምውሳድ ኣብ ውልቃዊ ረብሓኣ ከም ዘውዓለቶ እዩ ዝፍለጥ። ኣብ መወዳእታ ህዝቢ ግዳይ ናይቶም ዝተፈላለዩ ሜላታት ዝጥቀሙ መታለልቲ ከይኮን ክጥንቀቕ ከም ዘለዎ ዘዘኻኸረ ሓላፊ መርመራ ገበን ጌቱ ቦኽረጼን ብጥርጥርቲ ተታሊልና ዝብሉ ሰባት ምስ ዝህሉ ናብ ካልኣይ መደበር ፖሊስ ከረን ብምምጻእ ጥርዓኖም ከቕርቡ ከም ዝግባእ ኣተሓሳሲቡ። ብ19 ነሓሰ 2023 ሰዓት 7 ድሕሪ ቀትሪ ኣብ በረኻታት ሓውሲ ከተማ ዓረዛ ናይ ክልተ ሰሙን ናጽላ ደርብያ ተሰዊራ ዝጸንሐት ጥርጥርቲ ብምክትታል ፖሊስን ምትሕብባር ህዝብን ብ25 ነሓሰ ኣብ ትሕቲ ቀይዲ ከም ዝኣተወት ካብ መደበር ፖሊስ ዓረዛ ዝረኸብናዮ ሓበሬታ ኣረዲኡ። ካብቲ መደበር ፖሊስ ዝተረኽበ ሓበሬታ ከም ዘነጽሮ፣ ጥርጥርቲ ዓላ ተላ ኣብርሃ ዝተባህለትን ነባሪት ዓዲ ጎዳዕ ንኡስ ዞባ ዓረዛን ኮይና፣ ብ1 ነሓሰ 2023 ኣብ መወከሲ ሆስፒታል መንደፈራ ጥዑይ ናጽላ ድሕሪ ምግልጋላ፣ ንልዕሊ ክልተ ሳምንታት ካብ እትነብረሉ ዓዲ ተኸዊላ ድሕሪ ምጽናሕ፣ ኣቐዲሙ ኣብ ዝተጠቕሰ ዕለትን ቦታን ነቲ ናጽላ ደርብያቶ ዕለታዊ ናብራኣ ክትመርሕ ከም ዝጸንሐት እዩ ዝፍለጥ። ብዛዕባ እዚ ጉዳይ ኣመልኪቱ ሓላፊ መርመራ ገበን መደበር ፖሊስ ዓረዛ ዮሴፍ ፋሲል ኣብ ዝሃቦ መብርሂ፣ ጥርጥርቲ ኣብ ትሕቲ ቀይዲ ድሕሪ ምእታዋ ንምንታይ ነቲ ናጽላ ከም ዝደርበየቶ ኣብ ዝሃበቶ ቃል ተኸሳስነት፣ ነቲ ጥንሲ ካብ ሓዳራ ወጻኢ ስለ ዝጠነሰቶ ከስዕበላ ካብ ዝኽእል ስድራ ቤታዊ ጸቕጥን ተነጽሎን ንምግልጋል ብሓደ ወገን፣ እቲ ዘጥነሳ ሰብ እውን ከይክሕዳ ብዝነበራ ስግኣት በቲ ካልእ፣ ነቲ ኢሰብኣዊ ተግባር ከም ዝወዓለቶ ምእማና ሓቢሩ። መደበር ፖሊስ ዓረዛ ኣብ መወዳእታ፣ ካብ ሓዳር ወጻኢ ዝግበር ፍኑው ጾታዊ ርክብ፣ ግዳዩ ዘይተደለየ ተመሓላለፍቲ ሕማማት፣ ዘይተደለየ ጥንሲ፣ ምንጻል ጥንስን ምድርባይ ናጽላን ንዝኣመሰሉ ኣሉታዊ ሳዕቤናት ዘቃልዕ ዘይስነ ምግባራውን ገበናውን ተግባር ብምዃኑ፣ መንፈሳውን ማሕበራውን ክብርታት ሓዳር ብኹሎም ሰብ ሓዳር ክኽበሩ ተላብዩ። ኣብ ባረንቱ ኣብ ልዕሊ ሓንቲ ሰበይቲ ከቢድ ኣካላዊ ማህሰይቲ ዘብጽሐ ጥርጡር ከም ዝተቐየደ ካብ መደበር ፖሊስ ባረንቱ ዝበጽሓና ሓበሬታ ኣረዲኡ። ነቲ ጉዳይ ዘጻረየ መርማሪ ገበን እቲ መደበር ፖሊስ ሽሻይ ኪዳነ ከም ዝገለጾ፣ ጥርጡር ጎይትኦም ንርአ ወልዱ ዝተባህለ ወዲ 45 ዓመት ተቐማጢ ባረንቱ ዞባ ሰላም ኮይኑ፣ ብሕጋዊ ኣገባብ ንዝፈትሓ በዓልቲ ኪዳኑ ዝነበረት ነብያት መኮንን ዝተባህለት ሰበይቲ ናብ መንበሪ ቤታ ብምኻድ ብበትርን ኩርስን ደጋጊሙ ብምህራም ከቢድ ኣካላዊ ጉድኣት ከም ዘስዓበላ ገሊጹ። ከም ሳዕቤኑ ሓንቲ ዓይና ካብ ጥቕሚ ወጻኢ ክትከውን ከላ፣ ኣብ ክልተ ኣእዳዋን ኣእጋራን ድማ መስበርቲ ከም ዘጋጠማን ኣብ ሆስፒታል ባረንቱ ሕክምናዊ ክንክን ይግበረላ ከም ዘሎን ወሲኹ ኣረዲኡ። ጥርጡር ዝፈጸሞ ተግባር ጭካነ ዝመልኦን ኢሰብኣውን እዩ ዝበለ መርማሪ ሽሻይ፣ ጉዳዩ ተጻርዩ ሕጋዊ ሓሳብ ክወሃበሉ ናብ ቤት ጽሕፈት ኣኽባር ሕጊ እቲ ዞባ ተላኢኹ ከም ዘሎ ኣብሪሁ። ኣብ መወዳእታ፣ ንዘጋጥሙና ግርጭታት ኣብ ክንዲ ብጎነጽ፣ ብምርድዳእን ሕጋዊ ኣገባብን ክንፈትሖ ከም ዘለና ዘዘኻኸረ ፖሊስ ዞባ ጋሽ ባርካ፣ ገበናዊ ተግባራት ብሕጊ ዘቕጽዕን ንዝተፈላለዩ ማሕበረ ቁጠባዊ ጸገማት ዘቃልዕን ምዃኑ ተገንዚብና፣ ብመትከላት ሕጊ ክንናበር ኣተሓሳሲቡ። ዝቕጽል ናይ ወጻኢ ሃገራት ዜናታት ፖሊስ እዩ። ምሳና ጽንሑ። ኣብ ኣርጀንቲና ንስርዓት ናዚ ዘንጸባርቑን ኣንጻር ማሕበረሰብ ኣይሁድ ዝቐንዑን ጎስጓሳዊ ጽሑፋት ብመገዲ ኢንተርነት ክዝርጋሕ ከም ዝጸንሐ ዝተገልጸ ትካል መሸጣ መጽሓፍቲ ብትእዛዝ መንግስቲ እታ ሃገር ከም ዝተዓሸገ ሰብ መዚ ፖሊስ እታ ሃገር ንመርበብ ሓበሬታ ኤክስ ኣብ ዝሃብዎ ሓበሬታ ኣፍሊጦም። ብመሰረት እቶም ሰብ መዚ ዝሃብዎ መግለጺ፣ በዚ ትካል ኣቢሎም ናብ ዕዳጋ ዝዝርግሑ ዝነበሩ መጽሓፍቲ፣ ስርዓት ናዚ ወራሩ ናብ ዝተፈላለያ ሃገራት ኤውሮጳ ኣብ ዘስፋሕፍሓሉ ዝነበረ እዋን ዝጥቀመሎም ዝነበረ ኣርማታትን ጭርሖታትን ኣብ ገበራት መጽሓፍቲ ሓቲሙ ክዝርግሕ ምጽንሑ ሓቢሮም። ወኪል ማሕበረሰብ ኣይሁድ ኣብ ኣርጀንቲና ማርኮስ ኮህን ብወገኑ፣ በዞም ዝተጠቕሱ ኣኽረርቲ ወገናት ኣንጻር ማሕበረሰብ ኣይሁድ ዝፍጸም ጸለመታት ካብ ቅድሚ ነዊሕ እዋን ዝጀመረ ምዃኑ ጠቒሱ፣ ኣብታ ሃገር ኣብ ልዕሊ ዝነበሩ ኣይሁዳውያን ጸቕጢ ፈጢሩ ከም ዝጸንሐ ሓቢሩ። ኣርማታት ይኹኑ ጭርሖታት ስርዓት ናዚ ኣብ ዝኾነ ነገር ብምንጽብራቕ ሕጋዊ ተሓታትነት ከም ዘስዕብ ዝሓበሩ ሰብ መዚ ፖሊስ ኣርጀንቲና፣ ምስዚ ጉዳይ ብዝተሓሓዝ ሓደ ሰብ ቀይዶም ምህላዎም ኣፍሊጦም። ስርዓት ናዚ ኣብ እዋን ካልኣይ ኲናት ዓለም ኣብ ልዕሊ ኣይሁዳውያን ብዘውረዶ ጃምላዊ መቕዘፍቲ ብተሓሓዝ፣ ብዙሓት ኣይሁዳውያን ስድራ ቤታት ናብ ሃገራት ላቲን ኣሜሪካ፣ ብፍላይ ድማ ናብ ኣርጀንቲና ከም ዝተሰደዱ ዝጠቐሱ ጸብጻባት፣ ድሕሪ ምዝዛም እቲ ኲናት እውን ብተመሳሳሊ ላዕለዎት ወተሃደራውያን ሓለፍትን ኣባላት ጸጥታን ዝርከብዎም ብዙሓት ሰዓብቲ ስርዓት ናዚ ካብ ተሓታትነት ንምምላጥ ሃዲሞም ኣብ ኣርጀንቲና ከም ዝተዓቕቡ ይፍለጥ። ፖሊስ ኢንዶኔዥያ ኣብ ማእከላይ ቤት ጽሕፈቱ ኣብ ዘቃንዖ ዋዕላ ከም ዝሓበሮ፣ ኣብታ ሃገርን ጎረባብታ ዝኾና ሃገራት ታይላንድን ማሌዥያን ኣብ ምስግጋር ዕጸ ፋርስ ዝነጥፍ ስዉር ገበናዊ መርበብ ከም ዘሎ ኣፍሊጡ። ሓደ ላዕለዋይ ሓላፊ ፖሊስ ካብ ከተማ ጃካርታ ኣብ ዝሃቦ መግለጺ፣ ፖሊስ ነዚ ስዉር መርበብ ንምብጣስ ምስ ዝምልከቶም ኣካላት እዘን ዝተጠቕሳ ሃገራት ብምትሕብባር ኣብ ዕቱብ ስራሕ ተጸሚዱ ከም ዘሎ ብምሕባር፣ ብመሰረት ጸብጻባት ፖሊስ ኣብ ዝሓለፈ 3 ዓመታት ጥራይ 683 ሚልዮን ዶላር ኣሜሪካ ዝትመን 10.2 ቶን ሜታፌታማይን ዝዓይነቱ ዕጸ ፋርስን ፍረ ገበን ምዃኑ ዝተረጋገጸ ብዙሑ ዘይተጠቕሰ ዘይሕጋዊ ገንዘብን ከም ዝተቖጻጸረ ሓቢሩ። እቲ ስዉር መርበብ ብኢንዶኔዥያዊ ጥርጡር ፍረዲ ፓራታማ ዝመሓደር ምዃኑ ዝገለጸ ፖሊስ እታ ሃገር፣ ምስ ጥርጡር ብዝተሓዝ 408 ክስታት ዕጸ ፋርስ፣ 800 ጥርጡራት ከም ዝተቐየዱ ክሕብር ከሎ፣ ጥርጡር ፍረዲ ክሳብ ሕጂ ክቕየድ ከም ዘይተኻእለን ንመወዳእታ ግዜ ዝተራእየሉ ቦታ ድማ ኣብ ታይላንድ ምዃኑን ኣረዲኡ። ነዚ ብኢንተርፖል ቀይሕ ምልክታ ዝወጻሉ ተደላይ ንምሓዝ እውን ኣብ ጻዕሪ ከም ዝርከብ ኣነጺሩ። ኢንዶኔዥያ ሓንቲ ካብተን ኣንጻር ዕጸ ፋርስ ተሪር ሕጊ ዘለወን ሃገራት ኤስያ ምዃና ዝጠቐሱ ጸብጻባት፣ ብኽሲ መሸጣ ዕጸ ፋርስ ገበነኛ ኮይኑ ኣብ ልዕሊ ዝርከብ ጥርጡር ናይ ሞት መቕጻዕቲ ከም ትብይን ዝፍለጥ ኮይኑ፣ ኣብ ዓመተ 2016 ብተመሳሳሊ ክሲ ገበነኛታት ኮይኖም ዝተረኽቡ ኣርባዕተ ጥርጡራት ብሞት ምቕጻዓ ይሕብር። ናይ መወዳእታ ዜና ፖሊስ። ናብ ከተማ ናይሮቢ ኬንያ ብናይ ቱሪስት ቪዛ ከም ዘእተዉ ዝተገልጹ ኣርባዕተ ጥርጡራት ኣብ ዘይሕጋዊ ንጥፈታት ተዋፊሮም ብምርካቦም ኣብ ትሕቲ ቀይዲ ክኣትዉ ከም ዝኸኣሉ ፖሊስ ከተማ ናይሮቢ ሓቢሩ። ፖሊስ ነዚ ጉዳይ ኣመልኪቱ ኣብ ዝሃቦ መግለጺ፣ እዞም ኮናሲ ኢንተርናሽናል ቻፕሌን ናይ ዝተባህለ ኣህጉራዊ ውድብ ኣባላት ምዃኖም ዝተገልጹ ኣርባዕተ ጥርጡራት፣ ክልተ ካብ ካሜሩን፣ ክልተ ድማ ካብ ሃገራት ናይጀርያን ቶጎን ዝመጹ ምዃኖም ኣነጺሩ። ንኹነታት ኣተሓሕዞም ኣመልኪቱ ድማ፣ ጥርጡራት ኣብቲ ዘዕረፉሉ ሆቴል ካብ ወርሒ መስከረም ኣትሒዞም ሓውሲ ወታደራዊ ልምምድ የካይዱ ምህላዎም ፖሊስ ካብ ግዱሳት ሰባት ሓበሬታ ድሕሪ ምርካቡ፣ ኣብ ትሕቲ ዕቱብ ምክትታል ከም ዝጸንሑን፣ ኣሃዱ ምክልኻል ስግረ ዶባዊ ውድብ ገበናት ብዘካየዶ ስርሒት ድማ፣ ኣብ ዝምገቡሉ ዝነበሩ ሓደ ፍሉጥ ሬስቶራንት ክቕየዱ ከም ዝኸኣሉ ኣፍሊጡ። ብተወሳኺ፣ ኣባል ኮናሲ ኢንተርናሽናል ቻፕሌን ምዃኑ ዝተገልጸ ሓደ ኡጋንዳውን ምስዞም ኣርባዕተ ወጻእተኛታት ምትእስሳር ከይህልዎ ተጠርጢሩ ኣብ ትሕቲ ቀይዲ ኣትዩ ምንባሩ ፖሊስ ከተማ ናይሮቢ ገሊጹ። ጥርጡራት ጉዳዮም ሕጋዊ መዕለቢ ክሳብ ዝግበረሉ ፓስፖርቶምን ኣርማ ኮናሲ ኢንተርናሽናል ቻፕሌንን ከም ተሓድጉ እውን ፖሊስ ከተማ ወሲኹ ሓቢሩ። ኣብ መወዳእታ ድሕሪ ዝተኻየደሎም ግቡእ መርመራ ብ30,000 ሽሊን ኬንያ ብውሕስነት ንኽልቀቑ ብቤት ፍርዲ ከም ዝተወሰነሎም ፖሊስ ኬንያ ኣረዲኡ። ብናይ ቱሪስት ቪዛ ናብ ከተማ ዝኣትዉ ወጻእተኛታት ኣብ ዘይሕጋዊ ንግዲ ዕጸ ፋርስን ዘይሕጋዊ ዝውውር ገንዘብን ክነጥፉ ዝረኣዩ ምዃኖም እዩ ፖሊስ ዝሕብር። እምበኣርከስ ዝኸበርኩምን ዝኸበርክን ሰማዕቲ ድምጺ ፖሊስ ኤርትራ፣ ንሎሚ ዝተዳለወ ሰሙናዊ ዜና ፖሊስ ኣብዚ ዛዚምና ኣለና። ዝተረፉ መደባት ድምጺ ፖሊስ ክትከታተሉ እናዓደምኩ፣ ሰላም። ኣብ መደብ ካብ መጽሔት ህዝቢ ፖሊስን ቁጽሪ 101 ተሳተፍቲ ገበን ብእኩብ ዶ ከከም ግብሮም ብዝብል ኣርእስቲ ካፕቴን ሚካኤል ጸጋይ ዘዳለዎ ጽሑፍ ሙሴ ኪዳነ ከቕርቦ እዩ። ሰናይ ምክትታል። ካብ ዓምድታት መጽሔት ህዝብን ፖሊስን። ኣብ ርእሲ እቶም ቀጥታ ፈጸምቲ ገበን፣ እቶም መኸርቲ፣ ኣተባባዕትን ተሓባበርትን ንመጠን ዝፍጸሙ ገበናት ኣብ ምብዛሕን ምትሕልላኽን ዝህልዎም ኣበርክቶ ኣቃሊልካ ዝረኣ ኣይኮነን። ስለ ዝኾነ፣ ተሳተፍቲ ኣብቲ ገበን ዝፈጸምዎ ተግባር ብዓይነትን ደረጃ ክብደትን ተጻርዩ ክምመን ክንጸርን ኩሉ ግዜ ኣገዳሲ እዩ። ኩሉ ከከም ግብሩን ዘኸትሎ ሳዕቤንን ክቕጻዕ ከኣ ሕጋውን ፍትሓውን እዩ። ሓደ ካብ መትከላት ገበናዊ ሕጊ፣ ናይ ሓደ ሰብ ክፉእ ልቦናን ገበናዊ ተግባርን ናብ ካልእ ምስኡ ዝነበረ ወይ ዝነብር ሰብ ብሃውሪ ወይ ብግምት ኣይጠብቕን ወይ ኣየሰጋግርን ዝብል እዩ። ዓንቀጽ 40 ገበናዊ ሕጊ። በዚ ከኣ እዩ ተሳተፍቲ ገበን ኣብ ክንዲ ብእኩብን ብድብዱብን ግብራዊ ተሳትፎኦም በብውልቂ ዝጻረን ክረጋገጽ ዝግባእን። ብመሰረት መሰጋገሪ ገበናዊ ሕጊ ኤርትራ፣ ተሳተፍቲ ገበን፣ ቀንዲ ገበነኛ፣ ኣለዓዓሊ ወይ ቀስቃሲ፣ ተሓባባሪ፣ ውዲተኛ፣ ገበን ርእዩ ስቕ በሃሊ፣ ናይ ድሕሪ ፍጻመ ገበን ተሓጋጋዚ ወዘተ ተባሂሎም ይከፋፈሉ። ብኸምዚ ዝስዕብ ብሓጺር ክግለጹ ከኣ ይኽእሉ። ቀንዲ ፈጻሚ ገበን። ቀንዲ ፈጻሚ ገበን እቲ ኣብ ቦታ ፍጻመ ተረኺቡ ነቲ ገበን ብቐጥታ ዝፈጸሞ ሰብ እዩ። እንተኾነ ቀንዲ ፈጻሚ ገበን ኩሉ ግዜ ኣብ ቦታ ፍጻመ ክመጽእ ክንጽበ ኣይግባእን። እዚ ማለት ነቲ ገበን ብተዘዋዋሪ፣ ንኣብነት ተጓዳኢ ዕሉም እንስሳ ከም መሳርሒ ብምጥቃም ክስረቕ ወይ ሰብ ክቐትል ይኽእል። ባህርያውያን ነገራት ከም ማይ ወይ ዋሕዚ ኤሌክትሪክ ወዘተ ብምፍናው ካብኡ ርሒቖም ንዝርከቡ ሰባትን ንብረትን ክጎድእ ይኽእል። መራሒ ገበነኛታት ኮይኑ እናወጠነን ንሰዓብቱ መምርሒ ሂቡ ብምልኣኽን ገበናዊ ተግባራቱ ከካይድ ይኽእል። ንኻልእ ሰብ እዚ ገበን እዚ ፈጽም ወይ ህይወትካ ክትስእን ኢኻ ኢሉ ብምግዳድ ወይ ኣእምሮኣዊ ጉድለት ንዘለዎም ወይ ንህጻናት ብምልኣኽ ብኢደ ዙር ገበን እንተተፈጸመ እውን ቀንዲ ፈጻሚ ገበን ምዃኑ ይተርፎን። ቀንዲ ፈጻሚ ገበን ናብ ገበን ዘዋፍሮም ሰባት ብዕድመ እኹላት፣ ብኣእምሮኣዊ ጥዕና እውን ብቑዓት እንተኾይኖም ድማ ነፍሲ ወከፎም ከከም ተግባሮም ይቕጽዑ። ገበናዊ ሕጊ ዓንቀጽ 32። ካብ ቀንዲ ፈጻሚ ገበን ከይወጻና፣ ገለ ገለ እዋን ገለ ሰባት ብማዕረን ብስምምዕን ሓቢሮም ሓደ ገበን ክፍጽሙ ይረኣዩ። ኣብ ከምዚ ኩነታት እዚኣቶም ብሓባር ቀንዲ ፈጸምቲ ገበን ኮይኖም ይኽሰሱ። ነፍሲ ወከፎም ከኣ እቲ ዝፈጸምዎ ገበን ዝእዝዞ መቕጻዕቲ ይፍረዱ። ንኣብነት፣ ንጓል ኣንስተይቲ ብጉጅለ ዝዓመጹ ደቂ ተባዕትዮ። ገበናዊ ሕጊ ዓንቀጽ 33። ኣለዓዓሊ ወይ ቀስቃሲ። ካልእ ዓይነት ተሳታፊ ገበን ኣለዓዓሊ ወይ ቀስቃሲ እዩ። ኣለዓዓሊ ገበን ክፍጽም ንዝሓሰበ ሰብ ብዘረባ ኣእሚኑ ወይ ናይ ገንዘብ መብጽዓ ኣትዩ ወይ ገንዘብ ወይ ንብረት ሂቡ ወይ እቲ ሰብ ኣብ ልዑል ስግኣት ወዲቑ ከም ዘሎ ኣምሲሉ ብምንጋር ወይ እውን ናይ ዝተበደሎ ሕነኡ ብዘይምፍዳዩ ሕመቑ ብምግላጽ ወዘተ ገበን ክፍጽም ዘለዓዓለ እዩ። ገበናዊ ሕጊ ዓንቀጽ 35። ገበን ክፍጽም ኣለዓዒሉ ተባሂሉ ከኣ ይኽሰስን ብገበን ይቕጻዕን። ኣለዓዓሊ መቕጻዕቱ ክልዕል ወይ ክትሕት ዓይነትን ክብደትን ናይቲ ክፍጸም ዘለዓዓሎ ገበን እዩ ዝውስኖ። ንኣብነት፣ ሰብ ንኽጽረፍ ካብ ዘለዓዓለ፣ ሰብ ንኽቕተል ዘለዓዓለ ዝያዳ ይቕጻዕ። እንተኾነ ኣለዓዓሊ በቲ ዝቐስቀሶ ገበንን ክብደቱን እምበር፣ ፈጻሚ ገበን ብዝወሰኾ ወይ ዘጋደዶ ገበንን ጉድኣትን ኣይሕተትን እዩ። ተሓባባሪ። ተሓባባሪ ዝበሃል እቲ ክፍጸም ዝተመደበ ገበን ቅድሚ ምፍጻሙን እቲ ገበን ኣብ ዝፍጸመሉ እዋንን ነቲ ቀንዲ ገበነኛ ዝተሓባበር ወይ ዝድግፍ እዩ። ገበናዊ ሕጊ ዓንቀጽ 36። እቲ ናይ ምትሕብባር ተግባር ሓበሬታ ወይ ምኽሪ ምሃብ፣ ነቲ ገበን ክፍጽም ዝነቐለ ኣጆኻ በርትዕ ብምባል ወይ ከም ሽጉጥ፣ መፋትሕን ማሽንን ዝኣመሰሉ ወይ ብጉልበት ብምሕጋዝ ወይ ፈታዊ መሲልካ ንግዳያት ናብቲ ዝቕተልሉ ወይ ዝስረቕሉ፣ ንደቂ ኣንስትዮ ድማ ናብቲ ዝዕመጻሉ ቦታ ኣዳህሊልካ ምዕዳም፣ ገበን እናተፈጸመ ኣባላት ፖሊስ ወይ ጸጥታ ወይ ካልኦት ተዓዘብቲ ከይመጹ ብምሕላው፣ ገበነኛ ነብሱን ዝራሰዮ ንብረትን ንኽግዕዝ መኪና ምቕራብ ወዘተ ክኸውን ይኽእል። ተሓባባሪ መቃለሊ መቕጻዕቲ ዝኾኖ ምኽንያት እንተዘይሃልይዎ፣ ብመጠን ናይቲ ክፍጸም ዝተሓባበሮ ገበን ከም ቀንዲ ገበነኛ እዩ ዝቕጻዕ። እዚ ክበሃል ከሎ ግን፣ ኩሎም ኣብ ቦታ ፍጻመ ገበን ጸኒሖም ዝተታሕዙ ወይ ፖሊስ መጺኦም ኢሎም ዝሃደሙ ተሓባበርቲ እዮም ማለት ኣይኮነን። ስለዚ፣ ጉዳይ ብጉዳይ ክጻረ ይግባእ። ይኹን እምበር፣ ሓደ ሓደ ግዜ ገበን እናተፈጸመ ትም ኢልካ ምርኣይ ከም ምትሕብባር ይረአ እዩ። ንኣብነት፣ ኣቦ ንውላዱ ብጥሜት ወይ ብኣካላዊ ማህረምቲ እናጎድኦ ትም ኢላ ዝረኣየት ኣደ ከም ተሓባባሪት ክትክሰስ ትኽእል እያ። ውዲት ምእላም ወይ ገበን ንምፍጻም ምስምማዕ። ገበናዊ ውዲት ዝበሃል ክልተ ወይ ካብ ክልተ ዝበዝሑ ሰባት ገበን ንኽፍጽሙ ተማኺሮም ወይ ተሰማሚዖም ማለት እዩ። ገበናዊ ሕጊ ዓንቀጽ 37። ገበን ንምፍጻም ምሕሳብ ወይ ምምዳብ ጥራይ ዘየቕጽዕ እኳ እንተኾነ፣ ሓደ ሰብ ነቲ ንበይኑ ዝሓሰቦ ንኻልእ ኣካፊሉ ኣብ ስምምዕ እንተበጺሖም፣ ዋላ እቲ እተጠጀአ ሕማቕ ሓሳብ ኣብ ግብሪ እንተዘይወዓለ፣ ብሕልፊ ከቢድ ገበን ንምፍጻም ዝተበጽሐ ስምምዕ ብገበን የቕጽዕ እዩ። ኣብ መሰጋገሪ ገበናዊ ሕጊ ኤርትራ፣ ተግባር ውዲት ብኸም ዝስዕብ ይረአ። ቀዳማይ፣ እቲ ንኽፍጸም ዝተመኽረሉ ገበን ፈኲስ እንተኾይኑ፣ እቲ ውዲታዊ ስምምዕ ንመቕጻዕቲ ናይቲ ብውዲት ዝተፈጸመ ገበን ኣብ ምኽባድ ጥራይ ይውሰን። ንኣብነት፣ ሓደ ሰብ ንበይኑ ኣብ ልዕሊ ካልእ ሰብ ፈኲስ ማህረምቲ ዘውረደ ንሓደ ወርሒ እንተዝእሰር፣ ነዚ ዝተጠቕሰ ገባር ክልተ ሰባት ተሰማሚዖም እንተፈጺሞሞ፣ ነፍሲ ወከፎም ነናይ ሰለስተ ወርሒ ማእሰርቲ ክፍረዱ ይኽእሉ። ገበናዊ ሕጊ ዓንቀጽ 81። ካልኣይ፣ እቲ ዝተመኽረሉ ወይ ዝተሰማምዕሉ ገበን ኣንጻር ድሕነትን ጥዕናን ሰብ እንተኾይኑ፣ እሞ ንልዕሊ ሓሙሽተ ዓመታት ዘቕጽዕ ገበን ንምፍጻም ዝተሓለነ እንተነይሩ፣ ዋላ ኣይፈጸም፣ እቲ ምኽርን ስምምዕን ርእሱ ዝኸኣለ ገበን ኮይኑ፣ ካብ ሰለስተ ክሳብ ሽዱሽተ ኣዋርሕ ማእሰርቲ ከቕጽዕ ይኽእል። ገበናዊ ሕጊ ዓንቀጽ 472። ሳልሳይ፣ እቲ ዝተመኽረሉ ገበን ኣንጻር ሃገርን መንግስትን ካብ ዝፍጸሙ ገበናት እንተኾይኑ፣ እቲ ፍርዲ ናይ ዓመታት ማእሰርቲ ክኸውን ይኽእል። ገበናዊ ሕጊ ዓንቀጽ 269፣ 313። ገበን ንምፍጻም ምስምማዕ ወይ ውዲት ብጽሑፍ ክኸውን ግድን ኣይኮነን። ብቓል ወይ ብምልክት ወይ እውን ብካልእ ግብራዊ ምንቅስቓስ ዝፍጸም ክኸውን እውን ይኽእል። ስለምንታይ እዩ ውዲት ዋላ ኣብ ደረጃ ውጥንን ምድላውን ከሎ ዘቕጽዕ? ንሰናይ ተግባር ካብ ሓደ ርእሲ ክልተ ርእሲ ይበልጽ ክበሃል ሰሚዕና ኣለና። ኣብ ገበናዊ ተግባር ብኣንጻሩ እዩ። ክልተ ወይ ካብ ክልተ ንላዕሊ ኣራእስ ኣብ እከይ ተግባር እንተሓቢሮም ሃሳዪ ሳዕቤን የኸትሉ። ብጉጅለ ወይ ብእኩብ ዝፍጸም ገበን ከቢድ ጉድኣት የስዕብ። ዝኾነ ውልቀ ሰብ ገበን ወይ በደል ክፍጽም ብተደጋጋሚ ሓሲቡ ከብቅዕ፣ ኣብ መንጎ ክጠዓስ፣ ከቋርጽ፣ ምጥዓም ክስእኖ ተኽእሎታት ክህሉ ከሎ፣ ገበን ንምፍጻም ውዲት ዘለዎም ሰባት ኣብ መንጎኦም ዓገብ ዝብል ክህሉ እናተገብአ ምሕባሮም፣ ገበን ንምፍጻም ዝያዳ ድፍረት፣ ድፍኢትን ሜላን ይፈጥረሎም። ገለ ካብቶም ዝመኸሩ እውን ዝኣተውዎ ቃል ሰይሮም ወይ ጠሊሞም ከይበሃሉ፣ ነቲ ዝተሰማምዐሉ ተግባር ክሳብ መወዳእታ ከብጽሕዎ ዝጽዕቱ ኣይሰኣኑን። በዚ ከኣ ውዲት ብዓይኒ ሕጊ ዝያዳ ውጉዝ ይኸውን። ገበን ከም ዝተፈጸመ ፈሊጥካ ዘይምሕባር። ከቢድ ገበን ከም ዝተፈጸመ ወይ ንኽፍጸም ኣብ ምድላው ከም ዘሎ ፈሊጡ ከሎ ዘይሓበረ፣ ብዘይምሕባሩ ብገበን ግድፈት ይቕጻዕ። ገበናዊ ሕጊ ዓንቀጽ 38። ብመሰረት ገበናዊ ሕጊ፣ ገበን ርኢኻ ዘይምሕባር በዞም ዝስዕቡ ይግለጽ። ቀዳማይ፣ ዝኾነ ሰብ ገበን ከም እተፈጸመ ወይ ኣብ ምድላው ከም ዘሎ ፈሊጥካ ከሎኻ ኣይሓበርካን ተባሂሉ ዝኽሰስ፣ እቶም ተፈጺሞም ዝረኣዮም ወይ ዝፈለጦም ገበናት ብዓይነቶም ከበድቲ፣ ንፈጸምቶም ብሞት ወይ ብሕልፈት ማእሰርቲ ዝቕጽዑ እንተኾይኖም እዮም። ገበን ርእዩ ዘይሓበረ ናቱ ሓድሽ ገበን ይፈጸም እምበር፣ ከም ተሓባባሪ ናይቲ ምፍጻሙ ዝፈለጦ ገበን ኣይቁጸርን። ብመሰረት ዓንቀጽ 438 ገበናዊ ሕጊ፣ ገበን ርእዩ ዘይሓበረ ክሳብ ናይ 3 ኣዋርሕ ማእሰርቲ ክብየነሉ ይኽእል። ካልኣይ፣ እንተኾነ ኣንጻር ድሕነት ሃገርን መንግስትን ዝፍጸሙ ገበናት ምፍጻሞም ወይ ኣብ ምድላው ምህላዎም ዝፈለጠ ከይሓበረ ምስ ዝተርፍ፣ ዋላ ምስቶም ፈጸምቲ ወይ ወደብቲ ወይ እውን መራሕቲ ርክብ እንተዘይነበሮ፣ ከቢድ መቕጻዕቲ ከም ዝስዕቦ ገበናዊ ሕጊ ዓንቀጻት 267፣ 344 ይሕብሩና። ተሓጋጋዚ ድሕሪ ፍጻመ ገበን። ተሓጋጋዚ ድሕሪ ፍጻመ ገበን ካብቲ ኣብ ላዕሊ ዝተገልጸ ተሓባባሪ ዝተፈለየ እዩ። ተሓባባሪ ኣብቲ ዝፍጸም ገበን ሙሉእ ኣፍልጦ ዘለዎ፣ እቲ ገበን ቅድሚ ምፍጻሙ ኮነ እናተፈጸመ ክሳብ መወዳእታ ብዝተፈላለየ ኣገባባት ዝተሓባበር እዩ። ተሓጋጋዚ ድሕሪ ፍጻመ ገበን ግን ኣብቲ ዝተፈጸመ ገበን ኣፍልጦ ይኹን ኢድ ዘይብሉ እዩ። እቶም ፈጸምቲ ገበን ንኽሕብኡ ወይ ምልክታት ገበን ካብ ነብሶም ኮነ ካብ ክዳውንቶም ክኣልዩ ወይ እውን ንብረት ገበን ክሓብኡ ኢሎም ዝመጽእዎ እዩ። ገበን ከም ዝፈጸሙ ወይ ብኣተግበርቲ ሕጊ ይድለዩ ከም ዘለዉ ድሒሩ ብዝፈለጠ፣ ንኸይተሓዙ ዝሓብአ፣ ፍረ ገበን ወይ መሳርሒ ገበን ዝኾነ ንብረቶም ዝሓብእ ወይ ዝድርቢ እዩ። ስለዚ ኣብቲ ቀዳማይ ገበን ከም ተሓባሪ ዘይኮነ፣ ሓድሽ ገበን ብምፍጻሙ፣ በቲ ገበነኛ ምእንቲ ከይተሓዝ ምሕባእን መርትዖታት ምኽዋልን ዝብል ገበናዊ ሕጊ ዓንቀጽ 439 ይኽሰስን ይቕጻዕን። ተሓጋጋዚ ድሕሪ ፍጻመ ገበን ካብቶም ገበነኛታት ንብረት ስርቂ ተቐቢሉ ወይ ሓቢኡ እንተኾይኑ፣ ተቐባሊ ንብረት ስርቂ ተባሂሉ ብዓንቀጽ 647 ክኽሰስ እውን ኣማራጺ ይህሉ። ንምጥቕላል፣ ገበን ንምፍጻም ዝእቶ ውዲት ወይ ስምምዕ ይኹን ገበን ንኽፍጸም ምልዕዓል ወይ ምትሕብባር ወይ ገበን ምፍጻሙ ፈሊጡ ንኣተግበርቲ ሕጊ ዘይምሕባር፣ ብጉጅለ ወይ ብእኩብ ዝፍጸም ገበን ወዘተ፣ ንቐንዲ ፈጸምቲ ገበን ዘተባብዕ ወይ ዘረሳስን ንሕማቕ ተግባር ድፍረትን ሜላን ዝፈጥር ብምዃኑ፣ ተሳተፍቲ ገበን መእረምታ ክረኽቡ ግቡእ እዩ። እንተኾነ፣ ዝቐርበሎም ክስን ዝውሰነሎም መቕጻዕትን ከኣ ከከም ዓይነት ተሳትፎኦምን ዘኸትልዎ ሳዕቤናትን ክኸውን ኣገዳሲ እዩ። ከምዚ ዝተዘርዘረ ተሳታፊ ገበን ዝበሃል ከኣ፣ እቲ ነቲ ገበን ብቐጥታ ዝፍጽም ሰብ ጥራይ ኣይኮነን። ብፍላጥ ወይ ብግርህነት ገበን ንኽፍጸም ቀስቀስቲ፣ ተሓባበርቲ፣ ኣብ እከይ ምኽሪ ተጸንበርቲ ወይ ተሓጋገዝቲ ከይንኸውን፣ ዕለታዊ ርክባትና ብሕጋዊ ንቕሓት ክንመርሕ ኣገዳሲ እዩ። ካብ ዓምድታት መጽሔት ህዝብን ፖሊስን። ንስኺ እኮ ሳገምኮ ተማስላ ይርኤኮ ናኽፎታ፣ ናኽፎታ፣ ናኽፎታ ፍንጌ ሕምብርዋ ከቦ ኢትሃየበት ኣቦ ለመንዘል ሓትር ገደቦ። ንስኺ እኮ ሳገምኮ ተማስላ ይርኤኮ ናኽፎታ፣ ናኽፎታ፣ ናኽፎታ ፍንጌ ሕምብር ወከቦ ኢትሃየበት ሃቦ ለመንዘል ገዘቦ። ስማ ሼካ በረስለ እምር ባምዓሽር ጸንሐተኒ ብሕሽመተይ ክሩይ ዲባ መናብር ኣስተራዲ መሓመልማል እግላ ውልዋል በክር ወግረት መሓዝን ጌማ መጢጠለን ዋይ ተትዓይር እምባልኮ ወጣብራ ምዖ ዛረግር ፈጅር ጠባሃት ክባል ጠባይት ምዖ ዛረግር ፈጅር ጠባት ክባል ጠባይ ክሉ ጋሻይ ለትሓድር ሰልፍቲ ናይ ሰዋሕል ይትረከበት እባካላት ናቕፋ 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 ማይ ትትኣምር ወቅታል። ዓጥር ኣማን ለሰብኣ ዔጻት ሰውረት ወሕጊ ልትኬለ ባላት ብራይ ለታሪክ ዲማ ልትሃጌ ወራር ዘርብ ወራራት እንዳትከብር ተሓጌ ልትኬለ ባላት ብራ ለታሪክ ዲማ ልትሃጌ ደብር ደንደን ሓሬና ሮራ ሓባብ ወሽጊ ይትዓለብ ዋሕዛይ ለምስላ መምቲ ሰርጊ ሰልፍቲ ናይ ሰዋሕል ይትረከበት እባካላ ናቕፋ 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 ማይ ተትኣምር ወቅታል። ንሎሚ ኣብ መደብ ግጥሚ መጋውሕ ብዝብል ኣርእስቲ ብኣዛዚ ነቑጣ ሳልሳይ መደበር ፖሊስ ዞባ ማእከል ገብረ እግዚኣብሄር ሃብቱ ዝተዳለወት ግጥሚ ኢና ክነቕርብ። ተስፊት ገብረ ሚካኤል። መጋውሕ። እቲ መጋውሕ ዝበሃል ቦታ ዳዕሮ ሳግላ፣ ድምፂ ዝጽበ ክመጽእ ካብ ዘላ፣ ደጋሚ ዓውዓውታ ምጉዳል ዘይብላ፣ ገረውረው ብዘይፍረ ቃል ብቓላ። ሎሚ ተዘሪቡ ጽባሕ እንተተደግመ፣ ዓመታት ሸፊኑ ሓሶት እንተተዘየመ፣ ምልጋሱ ግድን እዩ ከም ባህሪ ናይ ግመ፣ ተግባር እዩ እምነትና ብመትከል ዝቖመ። እዞም ሓደ ደርፎም ሓያላት ዓለምና፣ ሕማቕና ዝጽበዩ ዘይደልዩ ጽቡቕና፣ ድኻምና ዘናድዩ ከዳኽሙ ሓይልና፣ ይቀረጹ ደኣ እምበር ንሕናስ በሎኽ ኢልና። ምልጋብዩ ኣብዎም ቀቢኦም ጸለሎ፣ ደኺሙ እንተበሉ ሓይሉ ይከኣሎ፣ ዋርሳይ ድማ ኮይኑ ልዕሊ ዝሰሓሎ። ህዝቢ ዝዋንኡ መኸተ የለን ዝፍንቅሎ፣ ቅኑዕ መሪሕነት ኣብነት ዝኸውን፣ ባህሪኡ ዘይፈቱ ዝሕጉብ ዝቕይንን፣ ስርሑ ዘይዝንግዕ ኣንቃሕን ወዳብን፣ ንህዝቡ ኣድሒኑ ንጎረቤት ዘድሕን። በሉ ኣንቱም ሰብ ጠቐነ ወረ ምምልላስ፣ ዓንገረር ጫውጫውታ ኣብቂዑ እዩ ካላስ። ሰብ ዕላማ ተጸሚዶም ኣለዉ ኣብ ልምዓት፣ ብመትከል ርእሰ ምርኮሳ ብህዝባዊ ጽንዓት። ክቡራትን ክቡራንን ሰማዕቲ ድምፂ ፖሊስ ኤርትራ፣ ንሎሚ ዝበልናዮም መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ምድላውን ምቕራብን መደባት ምሳኹም ዝጸናሕና ካፕቴን ብርሃነ ዘካርያስ፣ ኤርምያስ ኣስፍሃ፣ ተስፊት ገብረ ሚካኤል፣ ኣቤል ኣብርሃም፣ ሽሻይ ተመሶን ሙሴ ኪዳነን ብወገን ምውህሃድን ቴክኒክን ድማ ልዋም ኪዳነ፣ ዓወት ጣዕመን ያስሚን በረኸትን ብምዃን ኢና። ክሳብ ዝመጽእ ሰሙን ብኻልእ መደባት ንራኸብ። ሰላም ቅነ። ተቐኒቱ ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ።